ሰላም ክቡራት ተኸታተልቲ ከመይ ትቐንዩ እዚ ዜና መጽሔት እዩ ዜና መጽሔት ኣብ ናይ ሎመዓልቲ መደብና ኸዓ ከም ልሙድ ክልተ ርእስታት ሒዘልኩም ክቐርብ እየ እቲ ቀዳማይ ኣገዳስነት ናይዚ እዋን ዘለናዮ ብዛዕባ ግብሪ ምኽፋል ዝምልከት ኮይኑ ገለገለ ሰባት ናይ ግብሪ ዝምልከት ሕቶታት ዝሓትዎ ብቐሊል መልሲ ባዕሎም ክረኽብዎ እንዳኽኣሉ ከለዉ ናይ ምሕታት ልምዲ ስለ ዘላትና እታ ምሕታት ንዘይምፍላጥ ትሃስስ ስለ ዘላ ንምፍላጥ ከዓ መንባብ ስለ ዘድሊ ንዑ ዝምልከት ሓደ መርእስቲ መደብ ክህልወና እዩ ምስኡ ተተሓሒዙ እውን ዝሓለፈ እዋናት ዝገበርናዮ ቃለ መሕትት ምስ ናይ ግብርን ናይ ቁጠባ ክኢላታትን ኣሰኒና ምእንቲ ዳግማይ ክትርእይዎ ክንሰደልኩም ኢና ኣሰኒ ካልኣይ ከዓ ብዛዕባ ኣብ ሚግሮ ክንስፈርከት ዘለዉ ነገራት እሞ ዝግበሩ ጌጋታት ኣብ ፈቕዱ ኣብዚ ንሽወደን ጥራሕ ዝምልከት ደይኮነ ኣብ ሙሉእ ዓለም ንዘሎ ሰብ ዝምልከት ኣገባብ ኣሰራርሓ ክገልጽ ክፍትን እየ ብቲ ካልኣይ ኣርእስቲ እቲ ቀዳማይ ኣርእስትና ምናልባት ብስካት በርከት ክንጅምር እንተኮይንና ከምቲ ኩሉ ሻዕ ዝብሎ ሓበሬታ ስጋዕቲ ትደልዮ በቲ ትደልዮ መንገዲ ተቐሪቡልካ ክብቃዕ ክትጥቀመሉ ተደይደሊኻ ንዝመፅእ ኩሉ ሳዕቤናት ተጠያቂ ባዕልኻ ስኻ ኢኻ ምክንያቱ ኣነ ብዙሕ ግዜ ዝሪኦሞ ከም ኣብነት ዘቕርበልኩም ሕጂ እውን ኣብዚ ከምዚ ትርእይዎ ናባኹም ከብለ ኣብ ስካት በርከት ናይዚ ሃገር ከም ሽወደን ክሳብ ሕጂ ይቕየር ኣሎ እዩ ክሳብ ሕጂ ብዝነበረ ኩነታት ግን ከም ሽወደን ገይሩ እቲ ሓበሬታ ናብ ህዝቢ ብሙሉእ ዘብፅሕ ዳርጋ የለን ክትብል ትኽእል ኢኻ ምክንያቱ ኣብ ካልእ ሃገራት ናይ ምትርጋም ናይ ትሕዝቶ ነገራት ማዕረ ክንደይ ኣሸጋሪ ምዃኑ ይርአ ኣብዚ ትርእይዎ ኣለኹም ስካት በርከት ኢልካ ምስ ኣተኻ መጀመርያ ኣብዚ ብሽወደን ምስ ኣተወ ዝኾነ ሰብ ማዕረ ክንደይ ማዕረ ኢሎሞ ኣለዉ ክትርእይዎ ኢለ ኣብዚ ምስ ኣተኻ ኦኬ ቋንቋ በርቲዕካ ይተረዳእካ ፀገም የለን ካልእ ቋንቋታት ዝብል ትጥወቕ ኣብኡ ምስ ከድካ ብትግርኛ ዝብል ኣብዚ ንህለ ተዳልዩ ብትግርኛ ምስ በለ ብዛዕባ ኩሉ ኣብ ስካት በርከት ዝግበር ንህለኩም ቪድዮታት ከማን ኣለዎ ስሞ ግደፎ ናይ ግብሪ ዝርዝር ኣመልከትን ግብሪ ክፈልን ዝምልከት ዝረኣዩ ኦኬ ኣብቲ ትግርኛ ገለገለ ሓላፍ ዘላፍ ክህሉ ክእል ሓደ ግዜ ወላ ኣምቸም ዝትርጉሞ ትስንብድ ኢኻ በቃ እቲ ኣብኡ ዘሎ ቃላት ገለ ግን ንክትርድኦ ኣየሸግረካን ኣትሊስት ገለገሊኡ ቃላት ይርስዕ ኣብ ዝረኣዮ ሕጂ ፀብፃብ ዝበሃል ዘሎ ብያ ተረሲዓታ ፀብፃብ ምዃና እያ ነዚ ኣብ መሊእካ መንባብ ሽግር የብሉ ግን ኣብቲ ዕላማ ቀንዲ ንምፃእ ስካት በርከት ብዙሕ ገንዘብ ኣውፅዩ በዚ ኩሉ ክትርጉሞ ከሎ ኣገዳስነት ናይቲ ጉዳይ ማዕረ ክንደይ ዓቢ ምዃኑ ፈሊጥ እዩ ስለዚ ንሕና ከም ተጠቀምቲ ነዚ ግብሪ ንራይዎ ኣብዚ ዝርዝር መን እዩ ግብሪ ዘመልክት ብዝርዝር ገሊጹ ኣሎ ኣብቲ ዝርዝር ግብሪ እንታይ ክኣቱ ኣለዎ ረኣይዎ ብዙሓት ሰባት ዝሓቱና ዝውዕሉ ደደው ኢሎም ናይ ትራንስፖርቴሽን ከመይና ክንገብር ረኣይዎ ግብሪ ክምለሰካ ወይ ከዓ ግብሪ ዝምለሰካ ግብሪ ብኸመይ እዩ ትፀብፃብ ረኣይዎ እንድሕር ዳ ኩሉ ቁኑዕ ኮይኑ እንታይ ትገብር ዝቕየር ተለካ እንታይ ትገብር እዚ ብሙሉእ ብኸመይ ኣገባብ ክትገብር ብኣፕ ዲኻ ትገብር ብኤስኤምኤስ ዲኻ ትገብር ደው ኢልካ ዲኻ ብኢሻንስት ዲኻ ብኩሉ ዝርዝር ከዓ ኣብዚ ብትግርኛ ኣብርሂዎ ኣሎ ኩሉ ፀብፃብ እቲ ኮዳት ከይተረፈ ኮዳት እንታይ ትጥቀም ኣየናይ ኮድ ንምንታይ ይጥቀም ከይተረፈ ኣብዚ ዝርዝር ከም ዘሎ ምስራቑ ኣነ ባዕለየ ተገሪሙ እዚ ብሙሉእ ብምንታይ ክኽፈለካ ዝደሊ ሕጂ እታ ኩሉ ሻዕ ዝብላ ክብል እንድሕር ዳ ሰብ ፈትፊቱልካ ኸማነይ ኣኮለሰኒ ኢልካ ክኮልሰካ ፈቲኑ እውን ብሓፂን ማንካ ይፈትኑ ብጎማ ማንካ ኢልካ እንታይ ማለት እዩ ከምዚ ገይሩ ተዳሊልካ ክኸይድ እንተኮይኑ ካብዚ ንላዕሊ ዝቐልል እንታይ ኣሎ ፊልሚ ትርእይዎ ኣለኹም ከመይ ጌርካ ግብሪ ትኸፍልሲ ብትግርኛ ፊልም ኣሎ ኣብዚ ተኸፊተየሲ Du ska deklarera dina ንዑ inkomster እንዳገለፀለይ ንዓ ነታ ፊልም በቲ ዝገልፅ ዘሎ ብሽወደን ገልፆ ኣሎ ንዕአን ነተን ተእትወን ብኸመይ ኣገባብ ኣብዚኣ ዘርዝረልና ኣሎ ነዚአን ብሙሉአን እንድሕር ዳኣ ኸይደ ከም ብበንኪ ኢለ ተተረድ ካሊእ ይትረፍ ኩሉ ሞ ይትረፍ ድእረሙን የብልኩምን ከም ዘለዋ ትቕበልዋ ክትቅበልዋ ከለኹም ግን ነዚአን ዘይተንብብዋን ነዚአን መቕድም ብትግርኛ ኩለን ተንብብዋን ድሓር ከዓ ሽወደን ከድኩም ከኣንብቦ ተደሊኹም ሽዑ ክትርእይዎ ኢኹም ነዚአን ብሙሉአን ብኩሉ ቋንቋ ብትግርኛ ብክንዲ ቋንቋ ተርጊሞም ቀሪቦም ከለዉ ካብ ፍልጠት ባዕልኻ ነብስኻ ትሕርም ንዝቕፅል ዓመት ምእንቲ ብፅቡቅ ክትርድኦ ንምንታይ ከደይተንብቦ በብሓደ ኣቲኻ ጥሮታት ዘሎ እንታይ ይገብር ትሰርሕ እንተኾንካ እንታይ ትገብር ገለ ብዝርዝር ነለና ብዝምፅእዎ ኣሎ ፅባሕ ንጎ ዘይፈለጥኩ እንተበልካ እንታይ ይኸውን ራይዎ ስጋዕ መዓሲኻ ኢልና ቅድሚ ሕጂ ቀሪብናልኩም ነርና እንተ ደንጎየ ክሳብ ዕልተ ጉንበት ክልተ ፀብፃብ ክኣቱ ኣለዎ ጉንበት ክልተ ተደእቲኻ እንታይ ማለት እዩ ኦኬ እዚአን ብዝርዝር ዝወሃበና ዘሎ ነዚአን ሓበሬታ እዚአን ኣብ ረብሓና ክነውዕለን ተደይክኢልና ናይ መንጌጋ ይኸውን ማለት እዩ ሕጂ እቲ ኩሉ ሻዕ ዝሪኦ እንታይ እዩ ሰባት እሞ ደይፈለጥኩ ተኢሉ ንኸይትፈልጥ እንዳፀዓርካ ደኣ ከመይ ጌርካ ትፈልጥ
ንኽትፈልጥ ተባሂሉ ብቋንቋኻ ተተርጎመልካ ማተርያል ብግቡእ ክትጥቀመሉ ተደይክኢልካ ብቋንቋኻ እንድሕር ዳ ኩሉ ዓይነት ተዳሊልካ ክትፈልጦ ደይክኢልካ እንታይ እሞ ትሽግር ካበይ እሞ ደኣ ክእለ ትሽግር ብጣዕሚ ኣሸጋሪ እዩ። ስለዚ እታ ዝዓበየት ዝሪኣ ዘለኹ ፀገም ከምዚ ዓይነት ሓበሬታ ብዲቴይል ተዋሂቡ ናይዚ ዝበልናይ ሕጂ ሊንክ ኣብ ታሕቲ ክንፅሕፈልኩም ኢና ኣብ ታሕቲ እቲ ሊንክ ምስ ፀሓፍና ኣበየ ኣሎ እቲ ሊንክ ኢሎም ኣይረኽብዎም ከማን ሰባት ንዕኡ ከዓ ይድውሉልና ሕጂ ሓደ ሓደ ግዜ ገለ ትሕብር እሞ ምስ ሓበርካ እውን ምስኡ ተተሓሒዙ ዝመፀካ ሕቶታት ክትሪኦ ከለካ እንታይ ኢና ንኸውን ዘለና ነዚኣ መባእታዊ ነገር እንታይ ኮይኑ እዩ ደስ ሰብ ድሽገር ዘሎ ነዚኣ ዘይፈልጠላ ምክንያት እንታይ እዩ እስካ ትበርከት እቶ ቋንቋ ቀይር ትግርኛ በል ናይ ግብሪ በል ቀለልቲ ነገራት እየን እሰንካ ኣይተኻእላን ተኸቢልና ከዓ ናብቲ ሊንክ ናይ ትግርኛ ካብ ታሕቲ ክንፅሕፈልኩም ኢና ነዚ ተንብቦ ዝምለስ ስለ ዘለካን ክትመልስ ስለ ዘለኻን ኣይኮነን ሕጂ ተረድኡኒ ወላቶም ድሰደድኩም በቃ ለውጢ የብልናን ኢልኩም ድሰደድኩም በጃኹም ከድኩም ኣንብቦ እንታይ ትሕዝቱ እንታይ ክትገብሩ ትኽእሉ ነርኩም ድገበርኩሞ ብጌጋ ኣሎ ዲ ብልክዕ ዲኹም ጌርኩም ናይ መጨረሻ ዓለት ስጋዕ ክንደይ እዩ ንሰብ እውን ክትመኽሩ ከለኹም ካብቲ ምንጪ ሓበሬታ ዝመፀ እምበር ኣነ ደኣ ከምዚ እንደ ገይረ ኢልኩም ኣይትምከሩ እቲ ዝገበርካዮ ጌጋ እንተኾነ ነቲ ሰብ ጌጋ ትመኽሮ ኣነ ከምዚ ኣንቢበ ኣለኹ እሞ ኪድስ ከምብባ በልዎ ካብ ጌጋ ድሓኑ ንዕኡ እውን እንተተጋገየ ፅባሕ ንጎ ካብታ መርበብ ሓበሬታ ተኮይኑ ምስ መንግስቲ ክላዘብ ክካታዕ ክእል እዩ ኣነ ነዚ ርአየ ገይረ ክብል ክእል እዩ ናትካ ሓበሬታ ግን እንተጋጊዎ ኸማን ክጠቕሞ ኣይኮነን ማለት እዩ ስለዚ እዚ ሓበሬታ እዚ ኣብ ታሕቲ ሊንክ ክሰደልኩም ኢና ወላቶም ዝለኣኽኩሞ ኣቲኹም ከተንብቦ ተስፋ ይገብር ማለት እዩ ናብቲ ካልኣይ ቅድሚ ምስጋረይ ከምዚ ብታሕቲ ትርእይዎ ዘለኹም እንታይ ኢልና ኣለና ሃርሞኒ ሚድያ ንክቕፅል ዝያዳ ንክሰርሕ በዚ ዘለዎ መንገዲ ዝኸዶ ዝነበረ ክኸይድ ስለ ዘይብሉ ዳግመ ምትዕርራይ ክንገብር ኣለና ብምባል ምስ ብፆትና ብዙሕ ድርሕን ምልዛብ ገለ ናይ ዜና መደባትና ናብ ቀደሙ ክምለስን ካልእ መስርሓትን ሒዝና ኣለና ነዚ ንገብሮ መደባት ሓገዝ ካባኹም ምሕታት ከድሊ ምክንያቱ ወይ እቲ መደብ ደው ከነብሎ እሞ ካልእና ክንገብር ንሕና እውን ወይ ነዚ መደብ እዚ ንክዓቢ ክኽየድ ተኮይኑ ከዓ ሰባት ዓቕሞም ሓገዝ ክገብሩ ከምዚ ብዚ ስክሪን ትርእይዎ ዘለኹም ነስዊሽ ቁፅሪ ኣሎ ናይቲ ኦርጋናይዜሽን እዚ ኦርጋናይዜሽን እዚ ትካል ሃርሞኒ ሚድያ ኢኮኖሚክ ፎሬኒንግ ይበሃል እዚ ማለት ከዓ እንታይ እዩ ዝኾነ ይኹን እቶት ካብዚ ዝኣቱ ናብ ግሊ ዝርብሖ ኣካል የለን ኣብኡ እዩ ተመሊሱ ዝኣቱ ኢኮኖሚክ ፎሬኒንግ ማለት ከምኡ እዩ ካብኡ ዝኾነ መክሰብ ኣይተውፅን ኢኻ ናብኡ ጥራሕ ተመሊሱ እዩ ዝኸይድ ስለዚ እዚ ህዝባዊ ኮይኑ ብዋንነት ናይ ህዝቢ ኮይኑ ስኢልና ነካይደ ዘለና ኮይኑ ዋንነት ተሃልይዎ ካብኡ ደሞዝ ዝበልዕ ወይ ገንዘብ ዝወስድ ኣካል የብልና ግን ሰባት መንእሰያት ቆፂርና ክሰርሑ ዝኽእሉ ከፊልና ከነኺዶ እንተኮይንና ከነዕብዮ እንተኮይንና ሓገዝ ናይ ኩላትኩም ክደ ኣይ ወይ ከዓ ድሓን ሽወደን ክኢልና ኢና እሞ በዚ ንኽእሎ ሽወደን ይኣኽለና እዩ እዚ ሓበሬታ ሃርሞኒ ሚድያ ይትረፍ ተባሂሉ እውን ገምጊምና ምስ ብፆትና ንዕኡ እውን ስጋዕ ምትራፍ ደው ከነብሎ መኻድ ከድሊ ምክንያቱ ግዜኻ ዓቕምኻ እንዳጥፋእካዮ ከለካ ወይ ገለ ብፆት ተካእቲ ፍሪኻ ክትከይድ ኣለካ ወይ ከዓ ተሓላፍነት ናይ ኩሉ ክኸውን ኣለዎ ዝብል ናባኹም ነብሎ ኣለና ኣብዚ ታሕቲ ትርእይዎ ከም ዘለኹም እቲ ስዊሽ ቁፅሪ ኣብቲ ስክሪን ይዘውር ኣሎ ናብኡ ኣቲኹም ወይ ካብ መርበብ ሓበሬታ ሃርሞኒ ሚድያ ፖንቴስ ኣቲኹም ኣብኡ ኣለኩም ናብኡ ዓቕምኹም ወፈያ እንተትገብሩ እሞ መንእሰያት ቆፂርና ከነስርሖ እሳቶም ከካይድዎ መደባት ክዓቢ ካልእ ኣገደስቲ ርእስትታት ከነልዕል ምእንቲ መደብ ስለ ዘሎ እዚ እንተኢለ ናብቲ ካልኣይ ኣርእስቲ ከስግረኩም እየ ኣብ ካልኣይ ኣርእስትና እውን ኣዝዩ ኣገዳሲ ምስ ሓበሬታ ዝተሓሓዘ ከቕርበልኩም ኣብቲ ካልኣይ ሓበሬታና ከዓ ብዙሕ ግዜ ገለ ሰባት ኣብ ስክሪን ትርጉም ኣቢሎም ሓበሬታታት ዘእትውዎ ኣለዉ እዚ ሓበሬታታት እዚ ፅቡቅ እዩ ኣገዳሲ እዩ ከዓ ግን ኩሉ ሻዕ ናብቲ ምንጪ ክትከይድ ስለ ዘለካ ከምቲ ዝብሎ ናብቲ ምንጪ ክንከይድ ተኮይንና ኣብ ፌስቡክ ዘለኹም ሰባት ሜግራሃንስ በርከት ዝብል ከባቢ 101,000 ፎሎወር ዘለዎ ናቶም ፔጅ ኣሎ ናይቶም ባዕሎም ንሳቶም ዘካይድዎ ፔጅ ኣለዎ ሕጂ ንዕኡ ሞእተውዎ ናብኡ ምስ ኣተኹም ፎሎው በልዎም ኩሉ ሻዕ ኣርእስትታት ዘምፅዎ ኣሎ ሓሙስ ንኣብነት ፀብፃብ ዘምፅዎ ኣሎ ሓሙስ እንታይ ይብሎ ስታትስቲክ ቶሽዳግ ክንደይ ሰብ ዕቑባ ሓቲቱ ገለ ጠቕላላ ዝገልፅሉ እዩ ኣብዚ ሕጂ ብዙሕ ዓይነት ሕቶታት ትመፅእ ንኣብነት ሓንቲ ኣገዳሲ ሕቶ ዝረኣኽቦ ኣብዚ ሕጂ ሰሙን ቀጥታ ክምልስ ወይ ከኣሉን ኣብዚ ዓመት እዚ ካብ ዝተገብረ ናይ ተርጎምቲ ዓቕሚ ገምጋምሲ ክንደዮም ናይ ሕጊ ክኢላታት ካብቶም ተርጎምቲ ክንደዮም ኣውቶራይዝድ ዝኾኑ ክንደዮም ዝተማሃሩ ጥራሕ ካልኦት ተልክ ከዓ ብዘይ ዝኾነ ቤት ትምህርቲ ዝትርጉሙ ክንደዮም ነይሮም ፀብፃብ ዶ ትቡና ተባሂሉ ኣፅኒዕና ክንምልሰኩም ኢና ኣብዚ ሕጂ ቀፃሊ ሕቶታት ዝመፅእ ኣሎ ናይ ዝኽፈተሉ ሰዓታት ንኣብነት ስኢልካ ሕጂ ሎማ ሓንቲ ኢሚግሬሽን ዝፈርከት ከይዲ ዝውዕል ሰብ ከምዘይክፈት ክፈልጥ ቀይሕ መዓልቲ ተኮይኑ ገለ ሕብሩካ ኣብዚ ማለት እዩ ኩሉ ሻዕ ዝኾነ ዝተቐየረ ነገር ተሎ ይሕብሩካ እዋናዊ ሓበሬታት ካልእ
ሰባት ኩሉ ሻዕ ፋይል ክኸፍቱ ከለዉ በቴክኒክስ ኑመር ዝበሃል ኣሎ፣ ዶሴ ኑመር፣ ኮንትሮል ኑመር፣ ኣረንደ ኑመር እንታይ ይፍልልያ እቱ ተባሂሉ ሕቶ ብዝቐርዩ ረኣይዎ ኩሉ ፋይላት ኣብ ሚግራኹም ዘለካ ኣብ ሓደ ቤት ቴክኒክስ ኑመር ይእከብ ኢሎም ገልፅዎ ኣለዉ ኩሉ ዝኸፈትካዮ ዶሴ ኑመር ማለት እሱ በቴክኒክስ ኑመር ፍልሊ የብሉን ኢሎም ገልፁ ኣለዉ እዚ ሕጂ ኣትየ ነዚኣ ክገልፅ ኢለ ይኮንኩ እንታይ ዳ ኣብዚ ዘሎ ሕቶታት ረኣይዎ ኩሉ ዝሓለፈ ሕቶታት ዘቕረብዎ ብዙሕ ሓበሬታታት ኣሎ ብዚ ሕጂ ኩሉ ሻዕ ናብዚ ኣቲኻ ነዚኣ ላይ ጌርካ ማለት ሓድሽ ሕጊ ክወፅእ ከሎ ክኸይድ እዩ ሕጂ ገለ ኣሕዋት ክትርጉሙ ከለዉ ድዮም ክጋገዩ ወይ ገለ ኣቲኻ ኣብዚኣ በብቑርባ ኣምፂኻ በብትኽእለን ተርጊምካ ክትሪአን ትኽእል ኢኻ ሕጂ ብዙሕ ሕቶታት እዩ ዝመጽእ ዘለካ ሕቶ እውን ክትሓትት ትኽእል ኢኻ ብዚ ሕቶታት ካብኡ ፖስት ትገብር ንዑ ሪኦም መልሱልካ ስለዚ ካብቲ ምንጪ ትረኽቦ ነገራት ኩሉ እዩ ናትና ግን እንታይ ይኸውን ከምዚ ኩሉ ሻዕ ዝብልዎ ማለት እዩ ካብ ሚግራኻን ስፈርከት ደው ኢልኩም ሕቶቱ እንዳበልካ ኖ ብትግርኛ ስለ ዝደሊ ናባኻ ይድውል ሕጂ ኩላትካ ኩሉ ዝደወለ ናባኻ እንተደው ኢሉ ሚግሬሽን እንታ ክሰርሑ ስርሖም እኮ እዩ እሶም ንዕኡ ክምልሱ ኮፍ ኢሎም ኣለዉ ከይከኣለ ተተሪፉ ግን ዘን እቲ ንክኽእል ዘለዎ ፃዕሪ ኣምፂኡ ነተን ሕቶ ተርጊሙ ክፈልጠን ምፍታን ካብኡ ሓሊፉ ግን ዝያዳ እንድሕር ደኣ ሓገዝ ናባኻ ክድውል ኮይኑ ናይ ቤት ፅሕፈት መንግስቲ ስራሕ ክትኮ ይትኽእልን ኢኻ ዳስ ዋይ ሕጂ እንታይ ንገብር ንሕና ኣብቲ ትካልና ወይ ብነፃ ዝምከረሉ ቴሌፎናት ንህቦም ወይ ከዓ ቁፀር ሓዙ ትብሎም ወይ ከዓ ቀዳም ብነፃ ክትምልሰሎም ትፍትን ትትምልሶ ግን ኣብዚ ተመሊሱ ዘሎ እንተኮይኑ ስለምንታይ ትሰበዝ ዘይገላገል ስለዚ ሎማዓንቲ ማይግሬሽን እኳ ሬክላም ግበረልና ይበሉንን እንተዝብሉ መሓሸ ግን እግረ መንገድና ሬክላም ኮይኑሎም ኣሎ እንታይ ክሪአኩም ደልየ እዚኣ ኣብታ ሚግራኻን ስፈርከት ከድኩም ኣብ ሶሻል ሚድያ ናቶም ላይ ጌርኩም እንታይ ሕቶታት ሰሙናዊ ይመፅእ ዘለኩም ሕቶታት ከዓ ክትሓቱ ትኽእሉ ንስኹም ስለዚ ከም ነባራይ ከም ዜጋ ከም ዝኾነ ኣብዚ ዝምልከተካ ጉዳይ ናብዚ ኣቲኻ ናብኦም ፅሒፍካ ሕቶኻ ወይ ከዓ ካልኦት ዝፀሓፉ ሕቶታት ብምንባብ ኣፍልጦኻ ክብ ምባል የድሊ እንዳበልኩ እቲ ከምዚ ዓይነት ሓበሬታታት ካብ ምንጩ ረኺብካ ናብ ምንጩ ተወኪስካ ምኻድ ክንለምዶ ይግባእ እንዳበልኩ ከምቲ ናይ ኩሉ ሻዕ እዘን ሊንክ ክልቲአን ሓበሬታ ብታሕቲ ክንገብረልኩም ኢና ኣብ ቀፃሊ ብካልእ ትሕዝቶ ስጋዕ ዝንራኸብ ሰላም ቅንያት እንዳበልኩ ነቲ መደብ ንምዕባይ ሃርሞኒ ሚድያ ክቕፅል ምስ ትደልይዎ ዜና መፅሄትን ካልእ ፕሮግራማትን እውን ክንገብር መደብ ስለ ዘሎ ነዚ ተወፋያታትኩም ናብዚ ብታሕቲ ተፃሒፍ ዘሎ ስዊሽ ቁፅሪ 123 144 1344 ናብኡ ሓገዝ ክትገብሩ እንዳሓተትና ነቲ ዝገብሮ ሓገዝ ከዓ ግብራዊ ለውጢ ሰባት ተቆፂሮም ብኣድማዕ ደረጃ ክሰርሕሉ ተስፋና እሞ ተስፋ ንገብር እንተዘይኮይኑ ከዓ ኣይ ድሓን ኣገዳስነቱ ይኣክል ስጋዕ ሕጂ ዝሓገዝኩምና እንተተባሂሉ ከዓ ናይ ምቕፃል ነገር ክህሉ ስለ ዘይኮነ እዚ ናባኹም ንገድፎ እዚ እንድሕሪ ምባል ናይ ሎማዓንቲ መደብ ኣብዚ ደው ከነብል ኢና ኣብ ቀፃሊ ብካልእ ኣርእስቲ ስጋዕ ንራኸብ ሰላም ቅንያት